ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ RTV? ንሎሚ ሓሙስ 2 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ኣብ ስዑድያ ዝገብሮ ናይ ስራሕ ምብጻሕ ፈጺሙ ተመሊሱ። ኣብነታውያን ሓረስቶት ንኡስ ዞባ ሰገነይቲ ኣብ ሰሜናዊ ቀይሕ ባሕሪ ናይ ምልዋእ ተመክሮ ዑደት ኣካይዶም። ኣብ ንኡስ ዞባ ኣቑርደት መደብ ትምህርቲ ንዓበይቲ ዝምስገን ውጽኢት ተረኺብዎ። ኣብ ዜናታት ወጻኢ፣ ቻይናን ቤላሩስን ኲናት ዩክሬን ብሰላም ንምዕራፍ ዲፕሎማስያዊ ዘተ ክካየድ ጸዊዐን። ዓለማዊ ብድሆታት ንምግታእ ሓባራዊ ስራሕ ይካየድ ከም ዘየለ ቀዳማይ ሚኒስትር ህንዲ ወቒሱ። ፕረዚደንት ፈረንሳ ኣብ ሃገራት ኣፍሪቃ ንዘካይዶ ዘሎ ዑደት ዝቃወም ሰላማዊ ሰልፊ ኣብ ዲሞክራሲያዊት ሪፓብሊክ ኮንጎ ተኻይዱ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ኣብ ስዑድያ ዝገብሮ ናይ ስራሕ ምብጻሕ ፈጺሙ ሎሚ ሰዓት 10 ቅድሚ ቀትሪ ተመሊሱ። ኣብዚ ብዕድመ መንግስቲ ንግስነት ስዑድ ዓረብ ዝገበሮ ናይ ክልተ መዓልታት ዑደት ፕረዚደንት ኢሳያስ ምስ ወራሲ ዓራትን ኣቦ ወንበር ባይቶ ሚኒስተራትን ኣሚር መሓመድ ቢን ሳልማን ኣብ ሪያድ ኣብ ዝገበሮ ርክብ ኣብ ምዕዛዝ ክልታዊ ዝምድናን ሽርክነታዊ ምትሕግጋዝን ከምኡ እውን ሓባራዊ ኣገዳስነት ዘለዎ ዞባውን ኣህጉራውን ጉዳያት ዘትዮም። ፕረዚደንት ኢሳያስን ኣሚር መሓመድን ብተወሳኺ ዝርዝሩ ኣብ መጻኢ ዝግለጽ ንህልውን ናይ መጻኢ ረብሓታትን ዝምድናታትን ክልቲኤን ሃገራት ኣብ ዘገልግል ሓባራዊ ሽርክነታዊ መደባት ጽቡቕ ናይ ምርድዳእ መንፈስ ዝዓሰሎ ዝርርብ ኣካይዶም። ፕረዚደንት ኢሳያስ ኣፈወርቂ ብሰሉስ 28 ለካቲት ኣብ ሰዓታት ድሕሪ ቀትሪ እዩ ናብ ስዑድያ ገይሹ። ናብ ካልእ ዜና ምስ ንሰግር፣ 25 ኣብነታውያን ሓረስቶትን ክኢላታት ሕርሻን ንኡስ ዞባ ሰገነይቲ ተመክሮ ልምዓት ጀራዲን ንምቕሳም ዝዓለመ ዑደት ኣብ ዞባ ሰሜናዊ ቀይሕ ባሕሪ ኣካይዶም። ተሳተፍቲ ኣብ ዑደቶም ኣብ በዓረዛ ንኡስ ዞባ ጊንዳዕ ብኣብነታዊ ሓረስታይ ማሕመድ ሮሞዳን ዝለምዕ ዘሎ ኣታኽልቲ ፍረታት ተዓዚቦም። ካብ 1994 ጀሚሩ ብዝገብሮ ዘሎ ጻዕሪ ልዕሊ 50,000 ኣትክልቲ ኣራንሺ፣ ማንጎስ፣ ለሚንን ተምርን ከም ዘልምዕ ዝሓበረ ኣቶ ማሕሙድ ሮሞዳን፣ እኹል ዛራ ማይ ምህላዉ ካብ ብልጫታት ናይቲ ከባቢ ምዃኑ ኣረዲኡ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው ድማ፣ ዕላማ እቲ ዑደት ግብራዊ ተመክሮ ንምቕሳም ምዃኑ ብምጥቃስ፣ ኣብ ባይታ ዝረኣይዎ ስራሕን ዝተዋህቦም መግለጽን ኣዝዩ ጠቓምን መሃርን ኮይኑ ከም ዝረኸቦ ገሊጹ። ዑደተኛታት ሓረስቶት ብወገኖም ምስ ኣብነታዊ ሓረስታይ ማሕሙድ ሮሞዳን ዝተወደበ ተመክሮ ናይ ምልውዋጥ መደብ ንዘካየድዎ ንጥፈታት ሕርሻ ዝሕግዝ ኮይኑ ከም ዝረኸብዎ ሓቢሮም። ኣብ ንኡስ ዞባ ኣቑርደት ኣብ 16 ምምሕዳራት ከባቢ ዝካየድ ዘሎ መደብ ትምህርቲ ንዓበይቲ ዝምስገን ውጽኢት ከም ተረኸቦ ተሓቢሩ። ሱፐርቫይዘር መደብ ትምህርቲ ንዓበይቲ መምህር ኣሕመድ እድሪስ፣ እቲ መደብ ብዝተፈላለየ ምኽንያታት ስሩዕ ትምህርቲ ክከታተሉ ዘይከኣሉ ዓበይቲ ናይ ምጅማር ትምህርቲ ግዜ ንዝሓለፎም ቆልዑን ዓቢ ዕድል ኣርሕዩ ከም ዘሎ ገሊጹ። ኣብ ዓመተ ትምህርቲ 2022-2023 ካብ ቀዳማይ ክሳብ ሳልሳይ ዓመት ዝመሃሩ 990 ዓበይቲ ከም ዘለዉ ዝጠቐሰ መምህር ኣሕመድ፣ ሕብረተሰብ ኣገዳስነት መደብ ትምህርቲ ንዓበይቲ ብግቡእ ተገንዚቡ ንዝተኸፍተሉ ዕድል ክጥቀመሉ ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ተኾንዳዕ ማይን ሓመድን ንምዕቃብ ሰፊሕ ወፍራታት ይካየድ ኣሎ። በቲ ካብ ባሕቲ ጥሪ 2023 ጀሚሩ ኣብ ዓድታት ተኾንዳዕ፣ ምናሕ፣ መሳሊሕ፣ የባዚ፣ ዝባን መሮር፣ ላዕሊዖን እንዳዕረን ዝሰላሰል ዘሎ ዕማም ዛጊድ ልዕሊ 50 ኪሎ ሜተር ዛላ ከም ተሰርሐ ኣመሓዳሪ እቲ ምምሕዳር ከባቢ ኣቶ ሰልጠነ ጣዕመ ገሊጹ። ነቲ መደብ ልዕሊ 500 ሰባት ኣብ ሰሙን ሰለስተ ግዜ እናወፈሩ ይዓምዎ ከም ዘለዉ እውን ኣፍሊጡ። ኣብ መወዳእታ ወርሒ ታሕሳስ 2022 እውን ኣብ ጤረር በራቒት ዝተባህለ ቦታ 50,000 ፈልስታት ኣግራብ ንምትካል ልዕሊ 40 ሄክታር ከም ተዛለየን ጎዳጉዲ ከም ተዳለወን ዝዝከር እዩ። ብኻልእ ወገን ኮርፖሬሽን ጥሪትን ዘራእትን ኣብቲ ከባቢን ዝርከብ መሬት ብርትዓዊ ዋጋ ብትራክተራት ይሓርሶን የለሳልሶን ከም ዘሎ ወኪል ኤሪና ሓቢራ። ኣብ ንኡስ ዞባ ሃይኮታ ምምሕዳር ከባቢ ኣለቦ ብ28 ለካቲት ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ ባርዕ ኣብ መንበሪ ኣባይትን ንብረትን ከቢድ ዕንወት ኣውሪዱ። በቲ መበገሲኡ ክሳብ ሕጂ ዘይተጻረየ ብሓንቲ ኣጉዶ ዝፈለመ ባርዕ ብ15 ስድራ ቤታት ዝውነን 46 ኣጓዱ እንዳሳትን ከምኡ እውን መረባዕ ዘጠቓልል ገዛውቲ ምስ ንብረቱ ከም ተቓጸለ ወኪል ኤሪና ሓቢሩ። ብሰንኪ እቲ ባርዕ ብርክት ዝበላ ስድራ ቤታት ብዘይ መጽለልን ንብረትን ተሪፈን ኣለዋ። ነቲ ባርዕ ንምቁጽጻር ነበርቲ ኣለቡ ምስ ካብ ሃይኮታን ተሰነይን ዝመጻ መጥፋእቲ ሓዊ ቢምቦሪታትን ናይ ማይ ቦጣትን ከም ተሳተፉ ክፍለጥ ተኻኢሉ ኣሎ። ኣቐዲሙ ኣብ ምምሕዳር ከባቢ ኣለቡ ብፍላይ ኣብ በረኻታት ተደጋጋሚ ናይ ቃጽሎ ሓደጋታት ከጋጥም እኳ እንተጸንሐ፣ እዚ ናይ ሕጂ ግን ብስፍሓቱን ዘውረዶ ዕንወትን ፍልይ ዝበለ ምዃኑ ተሓቢሩ። ምምሕዳር ከባቢ ኣለቡ ሓንቲ ካብ 12 ምምሕዳራት ከባቢ ንኡስ ዞባ ሃይኮታ ኮይና፣ ካብ ሓውሲ ከተማ ሃይኮታ 25 ኪሎ ሜትር ንሸነኽ ምዕራብ ኣብ ቀንዲ መስመር ሃይኮታ ተሰነይ ትርከብ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ቻይናን ቤላሩስን ኲናት ዩክሬን ብሰላም ንምዕራፍ ቅልጡፍ ዲፕሎማስያዊ ዘተ ክካየድ ጸዊዐን። ክልቲኤን ሃገራት ነቲ ጻውዒት ዘቕረባ ፕረዚደንት ሺ ጂንፒንግን ኣሌክሳንደር ሉካሼንኮን ትማሊ 1 መጋቢት ኣብ ከተማ ቤይጂንግ ኣብ ዘካየድዎ ርክብ እዩ። እቲ ድሮ ዓመቱ ኣቑጺሩ ዘሎ ኲናት ዩክሬን እናኸረረ ይመጽእ ከም ዘሎ ዝጠቐሱ ክልቲኦም መራሕቲ፣ ህጹጽ ምቁራጽ ተኹሲ ክግበርን ናይ ዘተ መድረኽ ክኽፈትን ኣተሓሳሲቦም። ቻይናን ቤላሩስን ነቲ ኲናት ብዘተ ክዓርፍን ዞባዊ ጸጥታ ንምርግጋጽን ክተሓጋገዛ ምዃነን እውን ኣብቲ ርክብ ኣፍሊጠን። ቻይና ኲናት ዩክሬን ብሰላም ክፍታሕ ኣብ ዝሓለፈ ቀረባ መዓልታት እማመ ከም ዘቕረበት ይዝከር። ኲናት ዩክሬን ብኪዳን ሰሜን ኣትላንቲክ ኔቶ እናተጓሃሃረ ኣብዚ እዋን እዚ ናብ ዝኸፍአ ደረጅኡ ዓሪጉ ከም ዘሎ ዝሕብሩ ጸብጻባት፣ እቲ ኲናት ኣብ መንጎ ሩስያን እቲ ኪዳንን ከይልሕም ስግኣቶም ይገልጹ። ቀንዲ መበገሲ ኲናት ዩክሬን ከም መቐጸልታ ናይቲ ኔቶ ዘለዎ ናይ ምስፍሕፋሕ መደብን ንሩስያ ኣብ ወተሃደራዊ ክርድና ንምእታው ከካይዶ ዝጸንሐ ንጥፈታትን ምዃኑ ወተሃደራውያን ክኢላታት ይጠቕሱ። ዓለማዊ ብድሆታት ንምግታእ ሓበራዊ ስራሕ ይካየድ ከም ዘየለ ቀዳማይ ሚኒስተር ህንዲ ናሬንድራ ሞዲ ወቒሱ። ቀዳማይ ሚኒስተር ሞዲ ነዚ ዝሓበረ ኣብ ከተማ ኒው ደልሂ ኣብ ዝካየድ ዘሎ ዋዕላ ሚኒስተራት ጉዳያት ወጻኢ ኣባል ሃገራት ጉጅለ 20 ኣብ ዘስምዖ መደረ እዩ። ሃገራት ተርእዮታት ኲናት፣ ግጭታት፣ ክሊማዊ ነውጽን ካልእ ብድሆታትን ንምግታእ ይተሓጋገዛ ብዘይምህላወን ሳዕቤናት ናይቲ ክስተት እናገደደ ይመጽእ ከም ዘሎ ኣብቲ ኣጋጣሚ ኣረዲኡ። ብዘይካዚ ቀዳማይ ሚኒስተር ሞዲ ብቁጠባ ዝበልጸጋ ሃገራት ዓለም ንድኻታት ዝገብሮ ደገፍ ስለ ዘየለ ምዕሩይነት ቁጠባ ከም ተመዛበለ ነጺሩ። እዚ ከምዚ ኢሉ እንከሎ፣ እዚ ካብ 1 ክሳብ 2 መጋቢት ዝካየድ ዘሎ ዋዕላ ሚኒስትራት ጉዳያት ወጻኢ ጉጅለ 20 ዝዓበየ ኣጀንድኡ ኲናት ዩክሬን እኳ እንተነበረ፣ ተጋባእቲ ኣብቲ ጉዳይ ኣብ ስምምዕ ክበጽሑ ከም ዘይከኣሉ ይግለጽ ኣሎ። ሚኒስተራት ፋይናንስ ኣባል ሃገራት ጉጅለ 20 ኣብ ዝሓለፈ ወርሒ ለካቲት ኣብ ጉዳይ ኲናት ዩክሬን ዘካየድዎ ተመሳሳሊ ዘተ ኣብ ስምምዕ ክበጽሑ ከም ዘይከኣሉ ይዝከር። ፕረዚደንት ፈረንሳ ኢማኑኤል ማክሮን ኣብ ሃገራት ኣፍሪቃ ንዘካየዶ ዘሎ ዑደት ዝቃወም ሰላማዊ ሰልፊ ኣብ ዲሞክራሲያዊ ሪፓብሊክ ኮንጎ ተኻይዱ። ትማሊ 1 መጋቢት ዑደቱ ብጋቦን ዝፈለመ ፕረዚደንት ማክሮን፣ ዲሞክራሲያዊ ሪፓብሊክ ኮንጎ ኣብ ዝተርከበን ኣርባዕተ ሃገራት ማእከላይ ኣፍሪቃ ክበጽሕ ምዃኑ እዩ ዝግለጽ ዘሎ። ሰልፈኛታት ኣብ ቀንዲ ጎደናታት ከተማ ኪንሻሳ ብምውጻእ ነቲ ዑደት ዘለዎም ተቓውሞ እዮም ገሊጾም። እቶም ሰልፈኛታት ፈረንሳ ነቲ ኣንጻር ሃገሮም መጥቃዕትታት ዘካየድ ዘሎ ዕጡቕ ጉጅለ M23 ደገፍ ካብ ዝገብራ ሃገራት ምዃና ብምውቃስ ነቲ ዑደት ብትሪ ከም ዝኾነንዎ ኣፍሊጦም። ቀንዲ ዕላማ ዑደት ፕረዚደንት ማክሮን ፈረንሳ ነቲ ኣብ ኣፍሪቃ ዝጸንሓን እናተዳኸመ ዝመጽእ ዘሎን ጽልዋ ናብ ንቡር ንምምላስ ምዃኑ እዮም ተንተንቲ ፖለቲካ ዝገልጹ። ፈረንሳ ጽልዋ ንምዕባይ ብፍላይ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ምትእትታው ተሪር ተቓውሞታት ይገጥሞ ከም ዘሎ ይፍለጥ። ኣሜሪካ ነቲ ምስ ቻይና ዝጸንሓ ምትፍናን መሊሱ ዘኽርር ስጉምታት ትወስድ ከም ዘላ ተገሊጹ። እዚ ዝተሓበረ ምምሕዳር ፕረዚደንት ጆ ባይደን ነታ ኣካል ቻይና ዝኾነ ደሴት ታይዋን ሚሳይላት ዘጠቓልል ልዕሊ 600 ሚልዮን ዶላር ዝዋግኡ ተወሳኺ ኣጽዋር ክሸጠላ ድሕሪ ምውሳኑ እዩ። ቻይና ናይቲ ስጉምቲ መልሰ ግብሪ ክትወስድ ስለ እትኽእል ከም ሳዕቤኑ ምትፍናን ክልቲኤን ሃገራት ካልእ ኣንፈት ከይሕዝ ስግኣት ኣሎ። ኣሜሪካ ምስ ደሴት ታይዋን ዘለዋ ወተሃደራዊ ዝምድናታት ብፍላይ ካብ ዝሓለፈ ዓመት መሊሱ ከም ዝወሰኸ ዝፍለጥ ኮይኑ፣ በቲ ስጉምቲ ዝተቖጥዐት ቻይና ድማ ነታ ደሴት ብሓይሊ ክትጽንብራ ከም እትኽእል ከተጠንቅቕ ጸኒሓ ኣላ። ኣብ ደሴት ታይዋን ዝግበር ምትእትታው ካብ ቀንዲ ጠንቅታት ምትፍናን ኣሜሪካን ቻይናን ኮይኑ ከም ዘሎ ይጥቀስ። ፕረዚደንት ኡጋንዳ ዩዌሪ ሙሴቬኒ ኣብ መንጎ ሃገራት ኣፍሪቃ ድልዱል ንግዳዊ ዝምድናታት ክህሉ ጸዊዑ። ካብ 28 ለካቲት ኣብ ደቡብ ኣፍሪቃ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕረዚደንት ሙሴቬኒ ኣብ ከተማ ፕሪቶርያ ምስ ፕረዚደንት ሴሪል ራማፎሳ ኣብ ዘካየዶ ርክብ እዩ ነዚ ጻውዒት እዚ ኣቕሪቡ። ንኣገዳስነትን ረብሓታትን ምዕዛዝ ንግዳዊ ዝምድናታት ሃገራት ኣፍሪቃ ዘብርሀ ፕረዚደንት ሙሴቬኒ፣ ነዚ ዝዕንቅጽ ብድሆታት ንምእላይ ብዕቱብ ክስራሕ ከም ዝግባእ ኣስሚሩሉ። ሓጺንን ውጽኢት ሓጺንን ካብ ሃገራት ኤስያን ኤውሮጳን እታው ንምግባር ክፍሊት መጓዓዝዩ ካብ ዋግኡ ከም ዝኸብር ዝጠቐሰ ፕረዚደንት ሙሴቬኒ፣ ንዕቑር ማዕድናዊ ሃብቲ ሓጺን ሃገሩ ብምምካኽ ኣብ ጥቕሚ ንምውዓል ካብ ደቡብ ኣፍሪቃ ከሰል ንምሽማት ውጥን ከም ዘሎ ኣተንቢሁ። ፕረዚደንት ሙሴቬኒ ወሲኹ፣ ሰላም ንክልተኣዊ ንግዳዊ ዝምድናታት መሰረታዊ ምዃኑ ብምጥቃስ፣ ነዚ ንምርግጋጽ ሃገራት ኣፍሪቃ ብሓባር ክጽዕታን ንግዳማዊ ምትእትታው ዕድል ከይህባን ጸዊዑ። ፕረዚደንት ራማፎሳ ብወገኑ፣ ንግዳውን ቁጠባውን ዝምድናታት ሃገሩ ምስ ኡጋንዳ ንምድራዕ ኣድላይ ስጉምቲ ከም ዝወስድ ሓቢሩ። መንግስቲ ዴንማርክ ኣድላይ ክብል ንዝገለጾ ወሰኽ ወተሃደራዊ ባጀት ንምሽፋን ንሃይማኖታዊ በዓል ዝግበር ወጻኢታት ክጥቀም ዘቕረቦ እማመ ብባይቶ እታ ሃገር ተቐባልነት ረኺቡ። ባይቶ ዴንማርክ ኣብ ዝወዓሎ መጋባእያ ካብ መበል 17 ክፍለ ዘመን ጀሚሩ ዓመታዊ ንዝጽምበል ካብ ሃይማኖታዊ በዓላት እታ ሃገር ዝግበር ወጻኢታት ከምኡ እውን ብምኽንያት እቲ በዓል ዝወሃብ ዝነበረ ዕረፍቲ ክስረዝ እዩ ወሲኑ። እዚ ስጉምቲ እዚ ኣብ ወተሃደራዊ ባጀት እታ ሃገር ናይ 427 ሚልዮን ዶላር ወሰኽ ክግበር ከም ዝሕግዝ መንግስቲ ዴንማርክ ገሊጹ። እንተኾነ ግን እቲ ውሳነ ካብ ተቓወምቲ ሰልፍታትን ዜጋታትን ሓያል ተቓውሞ ገጢሞ ከም ዘሎ ይሕበር። ሓያሎ ሃገራት ኤውሮጳ ብሓፈሻ ኣባላት ኪዳን ሰሜን ኣትላንቲክ ኔቶ ድማ ብፍላይ ንኲናት ዩክሬንን ሳዕቤናቱን ንምምካትን ምትርናዕ ወተሃደራዊ ዓቕምታትን ብዝሓየለ መልክዑ ይቕጽሎ ከም ዘለዋ እዩ ዝግለጽ። በንጻሩ ግን እተን ሃገራት ንሰላም ዝዕድም ስጉምቲ ክወስዳ ዝግበር ጻውዒት ህዝቢ እናሓየለ ይመጽእ ከም ዘሎ እዩ ዝግለጽ። ነዚ ሰዓት ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ስዑድያ ዝገበሮ ናይ ስራሕ ምብጻሕ ፈጺሙ ሎሚ ተመሊሱ። ኣብነታውያን ሓረስቶት ንኡስ ዞባ ሰገነይቲ ኣብ ሰሜናዊ ቀይሕ ባሕሪ ናይ ምልዋጥ ተመክሮ ዑደት ኣካይዶም። ኣብ ንኡስ ዞባ ኣቑርደት መደብ ትምህርቲ ንዓበይቲ ዝምስገን ውጽኢት ተረኺብዎ። ኣብ ዜናታት ወጻኢ፣ ቻይናን ቤላሩስን ኲናት ዩክሬን ብሰላም ንምዕራፍ ዲፕሎማስያዊ ዘተ ክካየድ ጸዊዐን። ዓለማዊ ብድሆታት ንምግታእ ሓበራዊ ስራሕ ይካየድ ከም ዘየለ ቀዳማይ ሚኒስትር ህንዲ ወቒሱ። ፕረዚደንት ፈረንሳ ኣብ ሃገራት ኣፍሪቃ ንዘካይዶ ዘሎ ዑደት ዝቃወም ሰላማዊ ሰልፊ ኣብ ዲሞክራሲያዊ ሪፓብሊክ ኮንጎ ተኻይዱ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳለዎ ዕለታዊ ዜና ስፖርት ስዒቡ ከቕርብ እዩ። ብወገነይ ግን ሰላም።